ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ ካልእ ዘይብለይ ኣባኻዮ እምነተይ ትክልተይ ኣብዛ ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ ካልእ ዘይብለይ ኣባኻዮ እምነተይ ትክልተይ ጎዲሉኒ ለየማርርን ብዝሓልፋ ይጭነቕን ንዓኻ ምግልጋልዩ ባገይ ንሱ እዩ ትርጉም ናይ ምንባረይ ኣብዛ ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ ካልእ ዘይብለይ ኣባኻዮ እምነተይ ትክልተይ ንስኻ ባይ ንኽትግለጥ ናትካ ምዃነይ ንኽፍለጥ ብሂወቲ ክመስክረልኻ ርድኣኒ ብቅዱስ መንፈስኻ ኣብዛ ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ ካልእ ዘይብለይ ኣባኻዮ ሁልጊዜ ውዕለትኻ ክስተንትን ክበርሃሊ ውሽጣዊ ብርሃን ከምቲ ትደልዮ ኮይነ ክርከብ ምርሓኒ ብናይ ቃልኻ ጥበብ ኣብዛ ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ እምነተይ ትክልተይ ንስኻ ባይ ንኽትግለጥ ናትካ ምዃነይ ንኽፍለጥ ብሂወቲ ክመስክረልኻ ርድኣኒ ብቅዱስ መንፈስኻ ኣብዛ ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ ካልእ ዘይብለይ ኣባኻዮ እምነተይ ትክልተይ ኣብዛ ምድርን ኮትስፋይ ንስኻይ ከውለይ ፀቅዐይ ብዘይ ንስኻ ካልእ ዘይብለይ ኣባኻዮ እምነተይ ትክልተይ ወላዲተ ኣምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና ወሕስ ኩሉ ፍጥረት ማኅደረ መለኮት ለምንልና ምሕረት ወላዲተ አምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና ወሕስ ኩሉ ፍጥረት ማኅደረ መለኮት ኃጢአትና ብዙኃ ድቃስ ምስበርተ ማዕበል ሞት መጺኡ ልብና ከይወቕዐ ንብርኽ ወደኺ ዕርቂ ለመንልና ካብ ርኹሰት ዘበለ ብጽድቂ አንጽሕና ተፈሲ ፍስሕት ኦምሊተ ጸጋ ሕዝብኺ ባርኺ ብነፍሲ ብሥጋ ወላዲተ አምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና ወሕስ ኩሉ ፍጥረት
ኩሎም ወለዶታት ብፅይቲ ዝብሉኺ ሰላምታ ናይ ሰማይ ክብሪ ዝሰማዕኺ ብክብሪ ቀዊሞ ዘብሰረኪ መልአክ ስርጉቲ ብኩሉ ወላዲተ አምላክ ተፈሲ ፍስት ኦ ምልዕተ ጸጋ ሕዝቢ ክባርኺ ብነፍሲ ብስጋ ወላዲተ አምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና ዋሕስ ኩሉ ፍጥረት ማይደረ መለኮት ትምክሕቲ ወዲ ሰብ ምኽንያት ድኂን ንጽይተ ንጹሃን ንዕስቲ ከም ዕጣን ብሰማይ ብምድሪ ብዙሕ ምስጋናኺ ምልእተ ውዳሴ ሕይወትና ባርኺ ተፈሲ ፍስት ኦ ምልዕተ ጸጋ ሕዝቢ ክባርኺ ብነፍሲ ብስጋ ወላዲተ አምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና ዋሕስ ኩሉ ፍጥረት ማይደረ መለኮት ኩሎም ወለዶታት ብፅይቲ ዝብሉኺ ሰላምታ ናይ ሰማይ ክብሪ ዝሰማኺ ብክብሪ ቀዊሙ ዘብሰረኪ ገብርኤል ስርጉቲ ብኩሉ ወላዲተ ልዑል ተፈሲ ፍስት ኦ ምልዕተ ጸጋ ሕዝቢ ክባርኺ ብነፍሲ ብስጋ ወላዲተ አምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና ዋሕስ ኩሉ ፍጥረት ማይደረ መለኮት ለምንና ምሕረት ወላዲተ አምላክ ማርያም ድንግል ሰአሊተ ምሕረት መንበረ ልዑል ቅድስት አዲና አባነ አባ መምህርነ መምህርነ አባ ተክለ ሃይማኖት አባ አቡነ አባ መምህርነ መምህርነ አባ ተክለ ሃይማኖት እማይላፍ ህሮይ ተክለ ሃይማኖት እማይላፍ ህሮይ ተክለ ሃይማኖት አባ አቡነ አባ መምህርነ መምህርነ አባ ተክለ ሃይማኖት አባ አቡነ አባ መምህርነ መምህርነ አባ ተክለ ሃይማኖት እማይላፍ